ن4 ዓመታት ተፈሪድካ ን34 ዓመታት ትትእሰር እንታይ ምበልጋ ብሰንኪ ቀትለት ኣይኮነን ብሰንኪ ዓመት ኣይኮነን ግን ፍሉይ ስለ ዝኾንካ ማርክ 1960 ኣብ ፍሎሪዳ ተወሪዱ ካብ ንእስነቱ ጀሚሩ ፍሉይ ነበረ ሰዓት ፈቲሑ ከመሓይሽ ከምኡ'ውን ክዓሪ ይኽእል ነበረ ዝኾነ መፍትሒ ብሓንሳብ ብምርኣይ ክዝክር ይኽእል ነበረ ካብ ቁራጽ ሓጺን ኣስናን ብምጥራብ ቅዳሕ ክሰርሕ ይኽእል ነበረ እቲ ሕጂ ኦቲዝም ተባሂሉ ዝፍለጥን ስእሊ ዝዝክርን ኣእምሮ ነበሮ ግን ሽዑ ግዜ ዝኾነ ሰብ ኣይተረዳኣን እዩን ኣብ 1977 ኣቦ ማርክ ሞተ ኣቦኡ ሳንዱቕ መሳርሕታት ከም ሙርሻ ገዲፉሉ ንማርክ ኣዝዩ ኣገዳሲ ነገር ሕጋዊ መስርሕ ከይወድእ ድማ ወሰዶ ማርክ ምስ ወሰዳም ሰይቲ ኣቦኡ ግን ንፖሊስ ሓበረት ንሱ ከዓ ሃደመ ፖሊስ ሰዓብዎ ሞ ጠበንጃ ሒዙ ተረኸበ ጠበንጃ ግን ኣይተጠቀመሉን ስለዚ ኣብ 1980 ማርክ ን4 ዓመታት ቤት ማእሰርቲ ተፈሪዱ እዚ ናይ ተዛንተ መወዳእታ ክኸውን ነበረ ግን መጀመርታ ጥራይ ነበረ ቤት ማእሰርቲ ንማርክ ጽንቁር ነበረ ኣብኡ ሞይቱ ሕጊ እውን ኣይተረዳእን እዩን ስለዚ ዝበለጸ ክገብሮ ዝገሎ ነበር ገበረ ክሓድም ሓንሳብ ኣይኮነን ክልተ ግዜ ኣይኮነን ማርክ 13 ግዜ ክሓድም ፈተነ 7 ግዜ እውን ወፂኡ ናቱ መፍትሕ ሰሪሑ መኽፋት ማዕጾታት ካልእ ሰብ ተመሳሲሉ ዕጽብቲ መኪና እውን ከፈተ ኩሉ ግዜ ምስ ሓደመ ስርዓተ ቤት ማእሰርቲ ኣበርቲዑ ይቕጾ ነበረ ካብ 4 ዓመታት እቲ ፍርዱ ነዋሐ ሓደ ግዜ መዓልቲ ፍታሕሁ ክሳብ 280 ዝበጽሓሉ ግዜ ነበረ ብሰንኪ ኩሎም ፈተነታት መምላቕ ማርክ ሓደገኛ ተባሂሉ ተሰየመ ኣብ በይኑ ዝቕመጠሉ ቤት ማእሰርቲ ተደርብየ ንመዓልታት ወይ ኣዋሓር ጥራይ ዘይኮነስ ግን ንኣዋሓር ብድማር ማርክ ን27 ዓመታት በይኑ ኣብ ቤት ማእሰርቲ ሓሊፉ ኣብ ንእሽተይ ክፍሊ ተዓጺኡ ሒድወት ወይ ብፍጹም ፀሓይ ዘርአን ኣእምሮ ነበሮ እዚ ዓይነት ምፍልላይ ንሓደ ሰብ ኣእምሮኡ ክተፍዖ ከም ዝኽእል ይገልጹ እቲ ዝገርም ነገር 5 ዶክተራት ማርክ መረምሮ 4 ካብኣታቶም ንሱ ንቤት ማእሰርቲ ኣእምሮኡ ብኹዑ ከም ዝኾነ ገሊጾም ምልክታት ኦቲዝም ፓራኖያ ከምኡ'ውን ከቢድ ስቃይ ራእዩ እቶም ኣሰርቲ ግን ናታ ሓንቲ ዶክተር ጥራይ ሰሚዖም ናሳ ማርክን ከም ዝዋሳእ ዘሎ ገሊጻ እቲ ሓንቲ ርእይታ ነቲ ንብዙሕ ኣዋሓር ሒዝዎ ተስፋ ህይወቱ ኣፍረሰቶ ሓያለ ዓመታት ጸኒሑ ዛንታ ማርክ ንዓለም ቀልባ ሰሓበ ኣብ 2014 ፊልሚ The Mind of Mark Defaced ነዚ ኩሉ ፈዳሓቶ ኩሉ ተጋሊጹ ሰባት ሰንቢዶም ሓደ ሰብ ዘይቀተለ ሰብ ከመይ ኢሉ ክሳብ ክንዚ ዓመታት ክእሰር ይኽእል ዮ ፊልሙ እቲ ሃውዲኒ ናይ ፍሎሪዳ ቤት ማእሰርቲ ኢልዎ ጸዊዕዎ እቲ ዓማት ስርዓት ቤት ማእሰርቲ እውን ረኣያ ብመጨረሻ ኣብ 2017 ድሕሪ 40 ዓመታት ማርክ ዋሕስ ተዋሂቦ ግን ናብ ናጽነት ኣይቦነን ናብ ማእከል ኣእምሮዊ ሕክምና እቶም ውርሻ ኣቦኩም ዝሎ ዝወሰድኩም ንዓመታት ክትእሰሩ ዘትድልዮን ይሁ ላይክ ፎሎው ሰብስክራይብ ግበሩ